እግዚኣብሔር ይባርካ ናቲ ሓወይ፣ ተባረኽ። እሺ፣ ክብሪ ንኣምላኽ ይኹን። ኣጠቓልል ኣቢለ ከመይ ገይረ ከም ዘቕርቦ ይፈልጥ ሎማዓንቲ። ዘይልወጥ እሙን ኣምላኽ ዝብል እየ ኣርእስቲ ሂበዮ ዘለኹ። ዘይልወጥ እሙን ኣምላኽ ምናልባት መበገሲየይ ካብ ድጉዓ ኤርምያስ ምዕራፍ 3 22 ክሳብ 24 ዘሎ ከንብበልኩም እዩ እሞ፣ ምሕረቱ ኣይተወደአን እዩ እሞ፣ ጥራስ ዘይጠፋእና ጸጋ እግዚኣብሔር እዩ። ኣብ ጸጽባሕ ሓድሽ እዩ። እሙን ምዃንካ ዓብዪ እዩ። ነፍሰይሲ ግደ እግዚኣብሔር እዩ፣ ስለዚ ብኡ ተስፋ እገብር ትብል ኣላ ኢሉ። እቲ ሓሳብ ብምልኡ እዩ ዘድልየኒ፣ ግን እዛ ክፍሊ እዚኣ ብፍላይ ኣብ ጸጽባሕ ሓድሽ እዩ። እሙን ምዃንካ ዓብዪ እዩ። ኣብ ጸጽባሕ ሓድሽ እዩ። እሙን ምዃንካ ዓብዪ እዩ። እግዚኣብሔር እሙን ዝብል ቃል፣ እግዚኣብሔር ዘይልወጥ እሙን። እሙን ማለት ዘይልወጥ፣ ግዜ ይቅይሮ፣ ዘመን ኣይቅይሮ፣ ዌዘር ኣይቅይሮ። ትፈልጡ ኢኹም፣ ደቂ ሰባት ኩላህና ምስ ግዜ ንልወጥ፣ ምስ ኩነታት ንልወጥ። እታ ኣምና ኣቕሓ መኪና ድያ ንፍዕቲ እያ ትብላ ነበርካ፣ ደሓር ከኣ ወዲቓ ትረኽባ ማለት እዩ። ዘይትሰርሕ ትኸውን፣ ኣብ ገለ እዋን ተጠልመካ። ኩሉ ይቀያየር እዩ። እግዚኣብሔር ግን ንኹሉ ግዜ፣ ግዜ ይልውጦ፣ ኩነታት ኣይቅይሮ፣ ቴምፕሬቸር ኣይቅይሮ፣ ዘይልወጥ ኣምላኽ እዩ። ምናልባት ብዛዕባ እዚ እዩ እቲ ኣርእስተይ። ዘይልወጥ ኣምላኽ ካብ መጀመርትኡ ሽሙ ባዕሉ ንሙሴ ከላለዮ ከሎ እግዚኣብሔር ከምዚ ኢልዎ። ኣምላኽ ከኣ ንሙሴ፣ "እቲ ዘለኹ እየ ዘለኹ" በሎ። "I am who I am" ዝብል እዩ። ዘለኹ እየ ዘለኹ ዝብል ዘሎ፣ ኣነ ኣነ፣ ቀደም ኣይልውጥ፣ ትማሊ የብሉ እግዚኣብሔር፣ ሎሚ የብሉ፣ ጽባሕ የብሉ። ንሱ ካብ ዘለኣለም ንዘለኣለም ኣይልወጥ፣ ኣይቅየር፣ ፍጹም ዘይልወጥ ዘይቅየር ኣምላኽ እዩ። ከም ዘለዎ ትማሊ እሙን፣ ሎሚ እሙን፣ ንዘለኣለም እሙን እዩ። እዚ እሙን ኣምላኽ እምበኣር ኪዳኑ ዝሕሉ፣ መጽሓፍ ቅዱስ እግዚኣብሔር ኣምላኽካ ንሱ ኣምላኽካ ከም ዝኾነ፣ ንዝፈትውዎ ትእዛዙ ንዝሕልውን ክሳብ 1000 ወለዶ ምሕረት ዝገብር ኢልዎ። ኪዳኑ፣ ኪዳን ዝሕሉ እሙን ኣምላኽ ከም ዝኾነ ፍለጥ። እምበኣር ሎማዓንቲ ነፍሲ ወከፍና ኣማጽኣና ኣይፈልጦን፣ ኩነታትና ኣይፈልጦን። ሓደ ነገር ግን ንፈልጥ። ገለና ምናልባት ብብዙሕ ነገር መጺና ክንከውን፣ እናፈራህና ዝመጸና ንህሉ፣ እናተሰከፍና፣ እናተጨነቕና፣ እናተሓጎስና ዝመጻና ክንህሉ ንኽእል። ኩነታትና ብዘየገድስ ግን እቲ ብስራት እንታይ እዩ እንተ ደኣ ኢልና፣ እግዚኣብሔር ዘይልወጥ ዘይቅየር ኩሉ ሳዕ እሙን ኣምላኽ እዩ። ልዕሊ ኩሉ ኪዳኑ ኣይጠልምን እዩ፣ ኣይልወጥን እዩ፣ ምስ ኩነታት ኣይቅየርን እዩ። እምበኣር ኣብ መጽሓፍ ቅዱስና ክልተ ኣብነት ክወስድ እዩ። ዘይልወጥ ኣምላኽ ኣብ ብሉይ ኪዳን ኣይተለወጠ፣ ኣብ ሓድሽ ኪዳን ኣይተለወጠ። መጀመርያ ኣብ ሓድሽ ኪዳን ኣብኡ ከለኹ ብሪፍሊ ሕልፍ ክብል እየ ጉያ ኢለ። ብፍላይ ሓንቲ ማሕበር ክወስድ እየ ካብ ብሉይ ካብ ሓድሽ ኪዳን። እዛ ማሕበር እዚኣ ማሕበር ቆሮንጦስ እያ። ማሕበር ቆሮንጦስ ምናልባት ትዝክርዋ እንድሕር ኮንኩም፣ እታ ክልተ መልእኽታት ናይ ጳውሎስ፣ ማሕበር ቆሮንጦስ ብዙሕ ሽግር ዝነበራ ማሕበር እያ። እታ ማሕበር ሽግራ መወዳእታ ይብሉን። መጽሓፍ ቅዱስ ኣብ ማሕበር ቆሮንጦስ ኣብ ማእከልቶም ምእመን ቅንእን ባእስን ነይሩ። ቅንእን ባእስን ነይሩ። ስለዚ ይነኻኸሱ ነይሮም፣ ቅንእን ባእስን ነይርዎም። ኣብ ማእከል ሰብ ቆሮንጦስ ኣብ ምዕራፍ 3 ከባቢ ስጋውነት ነይሩ። ኣብ ማእከል ሰብ ቆሮንጦስ ሓደ ኣብ መንጎኦም ሰይቶ ብኡ ዘእተወ ኣብ ዓለም እኳ ዘየለ ምንዝርና፣ ምንዝርና ነይሩ። ሰብ ቆሮንጦስ ድማ ነቲ ምንዝርና ተዓበየምሉ ወይ ከዓ ተነፊሕኹም ኣለኹም ኢልዎም ጳውሎስ። ኣብ ማእከል ሰብ ቆሮንጦስ ንሓድሕዶም ተተሓሒዞም ተፈራሪዶም ናብ ቤት ፍርዲ ናብ ዓለም እንዳኸዱ ርእሶም ዘግሃዱ ሽግር ነይርዎም። ስለዚ ኣብ ዓለም ከይዶም ይፋረዱ ነይሮም። ሰብ ቆሮንጦስ ኣብ ምዕራፍ 10 11 እንተ ደኣ ኸይድና፣ ሰብ ቆሮንጦስ ካልእ ፍሉይ ሽግር ዝነበሮም ኣብ ስጋን ደምን ናይ የሱስ ክርስቶስ ይዕምፁ ነይሮም። ገሊኣቶም ይጸግቡ፣ ገሊኣቶም ይጠምዩ። ነቲ ስጋን ደምን ናይ የሱስ ክርስቶስ ኣብ ልዕሊ ይዕምፁ ነይሮም። ይዕምፁ ስለ ዝነበሩ መጽሓፍ ቅዱስ እንታይ ይብለና? ገሊኣቶም ሓሚሞም ይብለና፣ ገሊኣቶም ከዓ ብዙሓት ከዓ ደቂሶም ይብለና። ግን ሽግር ነይርዎም። ኣብ ምዕራፍ 14 ተኸይድና ከዓ ካብ 12 ክሳብ 14 ከዓ መንፈሳዊ ተመክሮ ውህበታት መንፈስ ቅዱስ ስርዓት ዘይብሉ ካብ ስርዓት ዝወፀ ሽግር ነይርዎም። ክጽልዩ ከለዉ ብልሳን ክጽልዩ ከለዉ፣ ናይ መንፈስ ቅዱስ ስራሕ ክስራሕ ከሎ ኣብ ማእኸሎም ሽግር ነይርዎም። እዚ ኩሉ ሽግር ዝነበራ ማሕበር ጳውሎስ ክጅምረላ ከሎ መልእኽቲ እንታይ ኢልዋ መስለኩም? እታ ማሕበር እዚ ኩሉ ሽግር ይሃልዋ፣ ኩነታታ ብዘየገድስ ናይ እግዚኣብሔር ክብሪ ግን ኣይትልውጦን እያ። ከምዚ ኢልዋ ጳውሎስ ኣብ ቀዳማይ ቆሮንቶስ 1:9፣ እቲ ናብ ሕብረት ወዱ የሱስ ክርስቶስ ጎይታና ዝጸዋዓኩም ኣምላኽ እሙን እዩ። ንስኻትኩም ወላ እሙናት ኣይትኹኑ፣ ንስኻትኩም ወላ ሽግር ይሃልኹም፣ እግዚኣብሔር ግን ኩሉ ሳዕ እሙን እዩ። ንሕና ንገዛእ ርእስና ባዕልና እናሓልፎ ኩነታትና ድኻምና ብምሉኡ ከም ዘለዎ ከሎ፣ እግዚኣብሔር ግን ሽዑ እውን እሙን እዩ። እግዚኣብሔር ናህና ኩነታት ንእግዚኣብሔር ኣይልውጦን እዩ። ናህና ኩነታት ንእግዚኣብሔር ኣየጉድሎን እዩ። ስለዚ ድማ እንታይ ኢልዎም? ኣብቲ ካልኣይ ምዕራፍ ክጅምር ከሎ፣ ካልኣይ መልእኽቲ ክጅምር ከሎ፣ ኣብኡ ድማ ሓደ ፈተና ነይርዎም። ብፍላይ ጳውሎስ እቲ መጽሓፍ ብምሉኡ መብዛሕቱ ጳውሎስ ባዕሉ ዝሓለፎ ዘፍርህ ዘመን፣ ብዛዕባ ማዕበል ዝሓለፎ፣ መግረፍቲ ዝሓለፎ እዩ መብዛሕቱ ዝጽሕፎ። ኣብኡ ግን ኣብ ምዕራፍ 10፣ ምዕራፍ፣ ኖ፣ ኖ፣ ቀዳማይ ቆሮንቶስ፣ ቅድሚ ካልኣይ ቆሮንቶስ ምኻደይ፣ ኣብ ምዕራፍ 10 ቀዳማይ ቆሮንቶስ እንታይ ኢልዎም? ኣብኡ ሓደ መልእኽቲ ነጊርዎም። ሰብ ክጾሮ ዘይክእል ፈተና ኣይበጽሓኩምን ኢሉ። ፈተና ዶ ትሓልፉ ኣለኹም? ማዕበል ዶ ትሓልፉ ኣለኹም? ፍርሃት ዶ ትሓልፉ ኣለኹም? ኣብዛ ዓለም ከለና ብዙሕ ፈተና ንሓልፍ ኢና። ሓደ ነገር ግን ይነግረና ኣሎ ጳውሎስ፣ ሰብ ክጾሮ ዝኽእል ፈተና ኣይበጽሓኩምን እዩ። ኣምላኽ እሙን እዩ። ርኢኹም? ኣምላኽ እሙን እዩ። ዘይትሓልፍዎ፣ ኣብ መገዲ ትስበርሉ፣ ኣብ መገዲ ዘይትሰግርዎ ፈተና ኣይበጽሓክን ኣይበጽሓካን እዩ። ሎሚ ፈተናኹም ንዓኻትኩም ክንዲ ኸረን ኮይኑ ይሰማዕኹም፣ ኣዝዩ ዓቢ ኮይኑ ይሰማዓና፣ ብዘየገድስ ጸልሚትና ከም ኢዮብ ጽቡቕ መዓልታት ዝበሃላ ኣይክርእን እየ ኢልና ወላ ንወስን ንሕሰብ። እቲ ሓቂ ግን ክንሰግሮ ዘይንኽእል ካብ ዓቕምና ንላዕሊ ዝኾነ ፈተና ከይበጽሓና ምእንቲ ኣምላኽ እሙን እዩ። ምኽንያቱ ኣምላኽ እሙን እዩ እሞ ምስቲ ፈተናኹም ምጽዋሩ ምእንቲ ክትክእሉስ መውጽኢ ገይርልኩም ኣሎ። ካብ ዓቕምኹም ንንየው ክትፍተኑ ኣይሓድገኩምን እዩ። እግዚኣብሔር ፈተና ክህሉ ይኽእል እዩ፣ ማዕበል ክንሓልፍ ንኽእል ኢና። ነገር ግን ካብ ዓቕምና ንላዕሊ እትሓልፍዮ ዘለኺ ፈተና፣ እትሓልፎ ዘለኻ ፈተና ካብ ዓቕምኻ ንላዕሊ ከይከውን ምእንቲ ኣምላኽ እሙን እዩ። ስለዚ ሎማዓንቲ ብርግጽ ክነግረኩም ኣሕዋተይ ኣሓተይ፣ ከም ኢዮብ ድሕሪ ሕጂ የዒንተይ ሰናይ ነገር ኣይክሪኣን እየን ክሳብ ንብል ፈተና ንሓልፍ። ድሕሪ ሕጂ ጸልሚትኒ፣ ድሕሪ ሕጂ ዝተወለድኩላ መዓልቲ ክረግማ እየ ኣብ ምባል እውን በጺሕኹም እንተ ደኣ ኮይንኩም፣ መጽሓፍ ቅዱስ እግዚኣብሔር እሙን እዩ፣ ካብ ዓቕምኹም ንላዕሊ ፈተና ክትሓልፉ ኣይሓድገኩምን እዩ። ስለ ትሓልፍዎ ዘለኹም ፈተና ብዓወት ክትሰግርዎ ኢኹም። ክብሪ ንኣምላኽ ይኹን። ምኽንያቱ እግዚኣብሔር እሙን እዩ። ብዓወት ከም ንሰግሩ ከመይ ጌርና ንፈልጥ? እግዚኣብሔር እሙን እዩ። ንሕና ኣይኮንናን ብርቱዓት፣ ንሕና ኣይኮንናን ክኢላታት፣ እግዚኣብሔር እሙን እዩ። ኣብኡ ግን መጽሓፍ ቅዱስ እንታይ ኢሉ? ምናልባት ንሰብ ቆሮንጦስ ፍቑራተይ ኢሉ፣ ስለዚ እምበኣር ካብ ምምላኽ ጣዖት ህደሙ ኢሉ፣ ካብ ምንዝርና ህደሙ ኢሉ። ገሊኡ ግን ክህደመሉ ዝግብኦ ነገር ኣብኡ ጠቒሱሎም ኣሎ ጳውሎስ። ካብ ፍቕሪ ገንዘብ ህደሙ፣ ካብ ትምኒት ጉብዝና ህደሙ። መጽሓፍ ቅዱስ ኩሉ ሻዕ ኣይኮንናን፣ ብዙሕ ነገር ኣሎ ክንሃድመሉ ዝግብኣና። ንሕና ኔጎሽየት ዘይንገብሮ እግዚኣብሔር እሙን እዩ። እሙን ክነሱ ግን ኣብቲ እሙንነት ናይ እግዚኣብሔር ኣምላኽ እሙን እዩ። ነገር ግን ካብ ኣምልኾ ጣዖት እመኑ፣ ህደሙ። መጽሓፍ ቅዱስ ካብ ምንዝርና ህደሙ ኢሉ። ንሰብ ቆሮንጦስ እንታይ ኢልዎም? ካብ ኣምልኾ ጣዖት ህደሙ፣ ካብ ምንዝርና ህደሙ። ንጢሞቴዎስ ካብ ጳውሎስ እንታይ ኢልዎ? ፍቕሪ ገንዘብ ሱር ኩሉ ሓጢኣት እዩ እሞ ካብዚ ህደም ኢልዎ። ካብ ትምኒት ጉብዝና ህደም ኢልዎ። ገሊኡ ኣሎ እና እግዚኣብሔር እሙን እዩ፣ እናሃድመሉ ግን ኣሎ። እግዚኣብሔር እሙን ክነሱሲ ኣምላኽ ንእሙንነቱ ዘይንፍትነሉ ኸዓ ግዜያት ኣሎ፣ እናሃድመሉ ግዜ ኣሎ። እምበኣር ኣብቲ ካልኣይ መልእኽቱ ክኸይድ ከሎ ስግር ክብሎ እየ ኣብኡ ከለኹ ይዘልል እየ ዘለኹ። ከምቲ ዝደለኽዎ ገይረ ክሰብኽ ግዜ ክኣኽለኒ ኣይክእልኒ። ግን ናብ ኤርምያስ ክመጽእ ኣብ ብሉይ ኪዳን ክወስደኩም ኢለ። ኤርምያስ ብባህሪኡ እንድሕር ንዝክሮ ኮይንና ኣብኡ ከለኹ ራፍሊ ከዘክረኩም እየ ብዛዕባኡ። ኤርምያስ ን40 ዓመት ዝኣክል ዘገልገለ ነቢ እዩ። እዚ ነቢ እዚ ከገልግል ከሎ መብዛሕትኡ እዋኑ እናበኸየ እዩ ሓሊፍዎ። ኤርምያስ ካብቶም ነቢያት በኻይ ነቢ ተባሂሉ እዩ ዝፍለጥ። በኻይ ነቢ ተባሂሉ እዩ ዝፍለጥ። ምናልባት ሎሚ ምብካይ ኣይፈልጥን ምስ መንፈሳዊ ከመይ ከም ንሪኦ። መጽሓፍ ቅዱስና ግን ኤርምያስ በኻይ ነቢ ተባሂሉ እዩ ዝፍለጥ። እዚ ነቢ እዚ ኣብ ዘመኑ 40 ዓመት ኣብ ዘገልግለሉ እዋን ንእስራኤል ኣቐዲሙ ክትኮኖ ዝግባእ ክትሓልፎ ዘለዋ መከራ ምስ ረኣየ ኣጠንቂቕዎም፣ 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 ኣጠንቂቕዎም። ድሕሪ ክንደይ ግን መሰጠንቀቖም፣ መሰጠንቀቖም ግን ስለ ዝኣበዩ እቲ ክሓልፍዎ ዘለዎም ነገር እግዚኣብሔር ስለ ዘረኣዮ ክበኪ ከልቅስ ጀሚሩ። ልዕሊ ኩሉ ከዓ ኤርምያስ በቶም ህዝቢ ኣዝዩ ዝጸልእ እዩ። ምኽንያቱ እቲ ዝንበዮ ትንቢት ንዕኦም ክሰምዕዎ ከለዉ ጥዑም ኣይነበረን። ንሳቶም ዝደልይዎ ነበሩ ትንቢትን እቲ ኤርምያስ ዝንበዮ ዝነበረን በበይኑ ኮይኑ። ኤርምያስ ዝንበዮ ዝነበረ እንታይ እዩ? ግደፉ፣ ተመለሱ፣ ተነስሑ፣ እግዚኣብሔር ኣሕሊፉ ክበኩም እዩ። እግዚኣብሔር ደቅኹም ኣንስትኹም መበላሉ ክኾና እየን፣ ኣሰብኡትኩም ብሰይፊ ክወድቁ እዮም፣ ኣግባዝኩም ኣብ ውግእ ብሰይፊ ክወድቁ እዮም ኢሉ ክሰብኮም ቃል ክህቦም ከሎ ንሳቶም ድማ እንታይ ይብሉ ነይሮም? ይጣበብሉ ነይሮም፣ ክፉእ ምጥባብ ይጣበብሉ ነይሮም። እምበኣር ንኤርምያስ ንጣበበሉ፣ ብክፉኣት ንሓዞ እናበሉ ከዓ ንሳቶም ምኽንያቱ ነቲ ኣገልግሎቱ ፈጺሞም ኣይተቐበልዎን። ስለዚ ኤርምያስ ኩሉ ግዜ እቲ ዝኸውን ክኸውን ምዃኑ እናፈለጠ ይበኪ ነይሩ። እቶም ህዝቢ ግን ኣዝዮም ይጸልእዎ ነይሮም። እግዚኣብሔር ኣቐዲሙ ከይምርዖ ከልኪልዎ፣ ከይምርዖ ከልኪልዎ። ኣይተመርዓወን ኤርምያስ፣ ከይወልድ ከልኪልዎ። ምኽንያቱ እንተ ተመርዒኻ፣ እንተ ደኣ ወሊድካ፣ ከምዚ ትርእዮ ዘለኻ ደቅኻ ብሰይፊ ክወድቁ እዮም፣ ሰበይትኻ መበለት ክትከውን እያ ስለ ዝበሎ ከይተመርዓወ እዩ ሓሊፉ። እቶም ህዝቢ ኩሉ መዓልቲ፣ ኩሉ ሳዕ ኣንጻሩን ክፉእ ይጣበብሉን ነይሮም። ንሳቶም እከይ ይፍሕስሉ ነይሮም። ነገር ግን እዚ ኩሉ እናሓለፈ ከሎ፣ ንኩሉና ኣብ መጨረሽኡ ድማ ኤርምያስ ኣብ ቅድሚ ዒንቱ እቲ ብራእይ ዝረኣዮ፣ እቲ እግዚኣብሔር ተዛረቦ ኣብ ህዝቡ ክፍጸም ከሎ ርእይዎ። ደቂ እስራኤል ባቢሎናውያን መጺኦም ብውግእ ብሰይፊ ስሕለት ቀቲሎም፣ ነቶም ዝማረኽዎም ሒዞሞም ንባቢሎን ከይዶም፣ ንየሩሳሌም ኣዕንዮማ፣ ንቤት መቕደስ ድማ ኣፍሪሶማ፣ ተብኣ ዝነበረ ብምሉኡ ድማ ሒዞሞ ንባቢሎን ከይዶም። ነቶም ጸጽቡቓት ዝበሃሉ መንእሰያት ብምሉኦም በዓል ዳንኤል ዝኣመሰሉ ሒዞሞም፣ እታ ከተማ ዓንያ ፈሪሳ። ንዕኡ ድማ ነዚ ክርኢ ብህይወት ገዲፎሞ፣ ካብ ቤት ማእሰርቲ ውፂኦም ገዲፎሞ ከይዶም። ሽዑ ኤርምያስ፣ ዱጋዕ ኤርምያስ ክጅምር ከሎ፣ እዛ ጃሕጃሕ ትብል ከተማ ከመይ ኢላ ጸምያ ይብል። እንተ ረኣያ ዑና እዩ ኮይኑ፣ እቲ ንፈልጦ ነበረ ኒውዮርክ በልዎ ብናቲ እዋን ዝነበረ ብምሉእ ዓንዩ፣ እቲ ቤት መቕደስ የለን፣ ህዝቢ የለን፣ መንእሰያት የለውን፣ ኣረጊት የለን፣ ዓንዩ። በዚ ትኪ፣ በዚ ዝዓነወ፣ በዚ ሬሳ ጥራይ ኮይኑ ርእይዎ። ኣብ ከቢድ እዋን ዝሓለፈ ነቢ እዩ ማለት እዩ። እዚ ነቢ እዚ በኻይ ነቢ ኸ ይበሃል። ምናልባት ሎሚ ክሓስብ ከለኹ ኣብ ዘመንና ኩሉ መዛሙርና ናይ ምስጋና እዩ። ጥዑም እዩ፣ ክብሪ ንኣምላኽ ይኹን። ጥዑም እዩ። መጽሓፍ ቅዱስና ትፈልጡ ኢኹም። እግዚኣብሔር ንብዓት መን ፈጢርዎ ትልኩም? እግዚኣብሔር እዩ ፈጢርዎ ንብዓት። ብዛዕባ ንብዓት ንእሽተይ ተዛረብኩ ከለኹ ደስ ብለኒ። ባዕሉ ኤርምያስ ክዛረብ ከሎ ከምዚ ኢሉ፣ ነቶም ተወጊኦም ዝሞቱ ደቂ ኣጓል ህዝበይ ለይትን መዓልትን ክበክስ ርእሰይ ዒላማ ኣዒንተይ ድማ ፈልፋል ንብዓት ኮይኑ እንተዝኸውን መን ምሃበኒ ኢሉ። እቲ በኽያቱ ናብ እግዚኣብሔር ጥርዓን ምዃኑ ይዛረብ ኣሎ። የዒንተይ ለይትን መዓልትን ክበክስ ርእሰይ ዒላ ማይ ኣዒንተይ ድማ ፈልፋል ንብዓት ኮይኑ እንተዝኸውን መን ምሃበኒ ኢሉ። እግዚኣብሔር ንብዓት ይርኢ እዩ ማለት እዩ። እዚ በኻይ ነቢ እዚ፣ እዚ ላመንት ዝገብር፣ ኣታ ድጓዓ ዝብል ናይ ትግርኛ፣ ካበይ እዮም ኣምፅኦ እሞ፣ ምናልባት ናይ ትግርኛ ተመራመርቲ ሓደ መዓልቲ ንግሩና እዮም። ኣብ እንግሊዝኛ ላሜንቴሽን ዝብል ልቕሶ ማለት እዩ። ኣብ ኣምሓርኛ ሰቆቃ እዮም ዝብልዎ። ላሜንቴሽን፣ ድጉዓ ማለት ይመስለኒ ሓዘን ማለት እዩ። በኻይ እዩ ነይሩ። ኩሉ ግዜ ይበኪ። እግዚኣብሔር ግን ንብዓት እቶም ዝበኽዩ ዝርኢ ኣምላኽ እዩ፣ ኣሕዋተይ። እግዚኣብሔር ምኽንያቱ መጽሓፍ ቅዱስ እንታይ ይብለና መስለኩም? ኣብ ካልኣይ ነገስቲ ምዕራፍ 20 ንህዝቅያል ነቲ መስፍን ህዝበይ በሎ፣ እግዚኣብሔር ኣቦኻ ዳዊት ከምዚ ይብል ኣሎ፣ ጸሎትካ ሰሚዐ ንብዓትካ ርእየ። እግዚኣብሔር ንብዓት ርኢ ኢለካ። እግዚኣብሔር ንብዓት ርኢ እዩ። እግዚኣብሔር ንብዓት፣ ጸሎትካ ሰሚዐ ንብዓትካ ርእየ ኢልዎ። እኔኹ ከሕውየካ እየ፣ በታ ሳልሰይቲ መዓልቲ ናብ ቤት እግዚኣብሔር ክትድይብ ኢኻ። 15 ዓመት መሊእሉ እግዚኣብሔር። እታ ትድልየኒ ግን ጸሎትካ ሰሚዐ ንብዓትካ ርእየ ትብል እያ። ኣብ መዝሙር 56:8 እንታይ ይብል? ንስኻ ንምኹብላለይ ቆጸርካ ኢሉ። ንብዓተይ ኣብ ጭልፋኻ ይብል ኣሎ ብትግርኛ። ኣብ ጭልፋኻ ዝብል ይመስለኒ፣ ኣከብካዮ፣ ኣብ መጽሓፍካ ዶ ኣይተጻሕፈን? እግዚኣብሔር ንብምሉኡ ንብዓት ደቂ ሰባት ናይ ቅዱሳን ዝነብዕዎ ብምሉኡ ኣብ መዝገቡ ጽሒፍዎ ኣሎ ይብል ኣሎ ዳዊት። ነቲ ንብዓትሲ ይእክቦ፣ ነቲ ብምሉኡ ናይ ንብዓት ግዜ ኸ ኣብ መዝገቡ ይሕዞ። እግዚኣብሔር ንንብዓት ቅዱሳን ግብረ መልሲ ይህብ እዩ ኣሕዋተይ። ስለዚ እንተ ደኣ ነቢዕኹም ኮይንኩም እግዚኣብሔር ንብዓትኩም ይርኢ፣ ንብዓትካ ጸሎትካ ሰሚዐዮ ንብዓትካ ርእየዮ ዝብል ኣምላኽ እዩ። ስለዚ ተጠቐስናዮ ፍቓድ ኣምላኽ ይመስለኒ። መጽሓፍ ቅዱስ ኣብ መዝሙር 35:6 እንታይ ኢሉ እግዚኣብሔር? ኣይ ቲንክ ኣብ ኤርምያስ እዩ ዘሎ እዚ። እንተ ዘይሰማዕኹም ግና ብሰሪ ትዕቢትኩም ነፍሰይ ብሕቡእ ትበኪ ኢሉ ጎይታ። እያ እቲ መጓሰ እግዚኣብሔር ተማሪኹ እሞ ኣዒንተይ መሪር ብኽያት ይበኽያ፣ ንብዓት ድማ ዘርባሕባሕ ይብላ ኣለዋ። ኤርምያስ 16 እያ ዘላ እዚኣ። እንተ ዘይሰማዕኹም ግና ብሰሪ ትዕቢትኩም ነፍሰይ ብሕቡእ ትበኪ እያ። እቲ መጓሰ እግዚኣብሔር ተማሪኹ እሞ ኣዒንተይ መሪር ብኽያት ይበኽያ፣ ንብዓት ዘርባሕባሕ ይብላ ኣለዋ። እግዚኣብሔር ይበኪ እዩ። እግዚኣብሔር ጥፍኣት ናይ ሰባት ክርኢ ከሎ ኣይገርመኩምን? እሞ ከምኡ ኮይኑ እዩ ኣብ ሓድሽ ኪዳን ኣልኣዛር ምስ ሞተ የዒንተይ ዘርባሕባሕ ይብላ ኣለዋ፣ የሱስ ድማ ነብዐ ይብለና። የሱስ ድማ ነብዐ ይብለና። የሱስ ክልተ ባህሪ ኣለዎ ኣሕዋተይ። ክልቲኡ ባህሪ ተሓዝናዮ ጽቡቕ እዩ። ኣብ ራእይ ዮሃንስ የዒንቱ ሃልሃልታ ሓዊ እዩ። ዮሃንስ ብክልተ ነገር ርእይዎ ንየሱስ ክርስቶስ። ሃልሃልታ ሓዊ ርእዩ፣ ዘርባሕባሕ ዝብል ኣዒንቲ ኸኣ ርእዩ። ነቶም ዘፍቅርዎ የሱስ ክርስቶስ ዘርባሕባሕ ዝብል የዒንቲ ኣለዎ። የሱስሲ ነቢዑ ይብለና። ስለዚ ድማ መጽሓፍ ቅዱስ ክበኽዩ ምስ ሰምዖምሲ፣ ኩሎም ክበኽዩ ከለውሲ የሱስ ከኣ ነብዐ ይብለና። እንታይ ኮይኑ ነቢዑ? ስለዚ ጳውሎስ ኣብ ሮሜ እንታይ ይብለና መስለኩም? ምስቶም ዝበኽዩ ብኸዩ ይብለና። የሱስ ከተንስኦ ምዃኑ እናፈለጠሲ ክበኽዩ ምስ ሰምዖም ግን ስለ ዘይከኣለ የሱስ ከኣ ኣሕነቕኒቑ የሱስ ነብዐ ይብለና። ኣሕነቕኒቑ ከምዚ ምኽኣል ስኢኑ ማለት ከብዱ በቃ ምኽኣል ስኢኑስ ነቢዑ ይብለና። ቅዱሳን የሱስ ክርስቶስ እምበኣር ወይ ከዓ እግዚኣብሔር ብኽያት ቅዱሳን እምበኣር ክንነብዕ ከለና ካብ ውሽጥና እቲ ናይ ሓቂ ኣብ ውሽጥና ዘሎ መረረ እዩ ብንብዓት ዝወፅእ። እግዚኣብሔር ይፈጢርዎ። መጽሓፍ ቅዱስ ከምዚ ይብል፣ እግዚኣብሔር ነቶም ስቡር ልቢ ዘለዎም ቀረብኦም እዩ፣ ነቶም ቅጥቁጥ መንፈስ ዘለዎም ድማ የድሕኖም ይብለና። ቅጥቁጥ ዝልቡ ተሰብረ ልቢ ዘለዎ ክነብዕ ኢኻ ትሪኦ። እግዚኣብሔር ንብዓትካ ኣብ ጭልፍኡ ይእክቦ ኢሉ ኣብ መዛግቡ ከዓ ይሕዞ። ንህዝቅያስ ከዓ እንታይ ኢልዎ? ጸሎትካ ሰሚዐዮ፣ ንብዓትካ ርእየዮ። እግዚኣብሔር ንብዓት ቅዱሳን ይርኢ ኣሕዋተይ። እግዚኣብሔር ክትነብዕ ከለኺ፣ ክትነብዕ ከለኻ ባዕሉ ዳዊት የሉ ኣብ መደቀሲየ ከዓ ንብዓተይ እንታይ ገይረ ይብል? ኣጠልቀኽዎ እዩ። ብለይቲ ክትነብዕ ከለኺ መደቀሲ ክትጠልቂ እግዚኣብሔር ይሪኦ እሞ ኣብ ጭልፍኡ ይእክቦ፣ ኣብ መዛግቡ ከዓ የእትዎ እዩ ኣሕዋተይ። እምበኣር ሓደ ጥቕሲ የንብብ ነይረ ኣብ መጽሓፍ ቅዱስ፣ ርኢኹሞ ትፈልጡ ትኾኑ ኣይፈልጥን እየ፣ ኣስተብሂልኩምላ ትኾኑ ኣይፈልጥን እየ፣ ግን ብጣዕሚ ዝገረመኒ መጽሓፍ ቅዱስ እንታይ ይብል መስለኩም? ኣብ መክብብ 13:7 ይመስለኒ። እንታይ ይብል? ልብኻ ክሓዝን ከሎሲ ገጽ ክበኪ ከሎሲ ልቢ ይበርህ እሞ ኢሉ። ካብ ሰሓቕሲ ሓዘን እዩ ሓይሽ ኢሉ። ገሪሙኒ እኮ እዩ። ኣንቢብኩም ትፈልጡ? ካብ ሰሓቕሲ ኢሉ ሓዘን ይሓይሽ ኢሉ። ሎሚ እምበኣር ኣቱም እትሓዝኑ እተልቅሱ ዘለኹም ልብኹም ብሩህ እዩ። እግዚኣብሔር እሙን ስለ ዝኾነ ኣሕዋተይ፣ ልብና ብሩህ እዩ። እግዚኣብሔር እሙን እዩ። ባር ዘድልየና ኣሕዋተይ እንታይ ይመስለኩም? ብሓዘን ክንሓልፍ ከለና፣ ብጸልማት ክንሓልፍ ከለና፣ ዘመንና ክንሪኦ ከለና፣ ዘመንና ዘፍርህ ዘመን እዩ። ኣብዚ ዘፍርህ ዘመን ኣብ ሓደ ነገር ክንጽጋዕ ንኽእል ኢና ኣሕዋተይ። ኣብዚ ዘለናዮ ዘመን ዝለዋወጥ ዘመን፣ ምናልባት ተሰብሉ ትኾኑ ኣይፈልጥን እየ። ዜና ክመጽእ ከሎ ግን ንምሉእ ዓለም ዝቐላለዎ ለንቅነ ሕጂ ሰሚዕኩሞ ትኾኑ ኣይፈልጥን፣ ኣየስተብሃልኩምሉ ትኾኑ ኣይፈልጥን። ኣብዚ ዓዲ ግን ወርሓዊ ኢንፍሌሽን ዝበሃል ይዕቅንዎ ማለት እዩ። ኢንፍሌሽን ክሳብ ክንደይ ናብራ ከም ዝኸበረ ማለት እዩ። ለንቅነ ዝሰሙን እዚ ካብ ዝሓለፈ 10 ዓመት ዝኸበረ ከቢሩ ኣሎ። ምናልባት ኣባና ኣይርዳእናን እምበር ኩሉ እንግሊዛዊ ክሻቐል ከምዚ ዓይነት ምኽባር ተራእዩ ይፈልጥን እዩ። በቲ መዐቀኒ መሰረት ንዓና ተረዳእና ክኸውን ይኽእል፣ ግን ኣዝዩ ከቢሩ ኣሎ። ምናልባት ናብራ ኣጸቢቑ ክኸብር እዩ ተባሂሉ ኩሉ ሰብ ፈሪሁ ኣሎ። ዓለም ብምሉእ ኣርኣይዋ ውግእን ወረ ውግእን ሰላም ዝሰኣነ ኩሉ ነገር። ኣብዚ ዘመን እዚ ኣበይ ክንጽጋዕ ንኽእል? እግዚኣብሔር እሙን እዩ። ርኢኹም? ዓለም ትናወጽ ኣላ፣ ኣኸራን ብነዝሮም የንቀጥቅጡ ኣለዉ፣ እግዚኣብሔር ግን እሙን እዩ። ኩነታትና ይለዋወጥ ኣሎ፣ ህይወትና ይለዋወጥ ኣሎ። ምናልባት ጥዕናና ከመይ ይሓልፍ ኣሎ ኣይፈልጥ፣ ጥዕናና እውን ክለዋወጥ ይኽእል እዩ፣ ኩነታትና ናይ ስራሕ ኩነታት። ነገር ግን እግዚኣብሔር እሙን እዩ። እምበኣር ተተድልየኒ እዚ ኩሉ ክብሎ ዝጸናሕኩ ንምንታይ ይመስለኩም? ኤርምያስ ብክንዲ ዝኣክል ፈተና ደቂ ህዝቡ ጸሊኦሞ፣ መከራ ይጣበብሉ፣ ክፍኣት ይጣበብሉ፣ ይጸልእዎ። ክመጽእ ከሎ እዚ ኸዓ መጸ እናበሉ ኣብ ቤት እግዚኣብሔር ኣይቅበልዎ። ኣብ ቤት እግዚኣብሔር ክሰብኽ ከሎ ኩሎም ኣንጻሩ ይሰብኩ ነይሮም በይኑ። ምክንያቱ ኩሉ ነገር ዝተፈለ፣ እሱ ግን ሓደ ነገር ግን ነይሩ ኣሕዋተይ። ኤርምያስ ግን ባዕሉ ክዛረብ ከሎ መጨረሽትኡ ኸዓ እዚ ኩሉ ምስ ሓለፈ ኸዓ በዒንቱ ርእይዎ፣ ከይኮነ ከሎ ርእይዎስ፣ ምስ ኮነ ርእይዎስ፣ የሩሳሌም ዓንያ ርእይዋስ፣ ህዝቢ ተበቲኑ ክፉእ ዘመን ርእዩ። ሽዑ እንታይ ኢሉ? ጥራሽ ዘይጠፋእናስ ጸጋ እግዚኣብሔር ኢሉ። እሙን ምዃንካ ዓብዪ እዩ ኢሉ። እሙንነት ናይ እግዚኣብሔር ንሱ እዩ ዓብዪ። ኩነታትና ብድላይ ይኹን፣ ብድላይና ንሕለፍ ዘለና፣ ዝመጽእ ዘሎ ዘመን ጸልማት ይኹን፣ ዘይሕለፍ ይምሰል፣ ዓብዪ ምዃኑ፣ እሙን ምዃኑ ዓብዪ እዩ ኣሕዋተይ። እስኪ ከንብበልኩም። ኣብ ግዜ ጸበባና እሙን ዝኾነ ጎይታ። ኣብ ዘዳግም 32:4 እንታይ ኢሉ እግዚኣብሔር? ኩሉ መገዱ ፍርዲ እዩ እሞ እቲ ከውሒ ግብሩ ፍጹም እዩ ኢልዎ። ዓመፅ ዘይብሉ ኣምላኽ እምነት ኢሉ፣ ወይ ከዓ እሙን ኣምላኽ ማለት እዩ። ንሱ ጻድቕን ቅኑዕን እዩ። እቲ ከውሒ ግብሩ ፍጹም እዩ፣ ዓመፅ ዘይብሉ እሙን ኣምላኽ ገይረ ክትርጉም እየ። ኣምላኽ እምነት እዩ፣ ንሱ ጻድቕን ቅኑዕን እዩ። ኣሕዋተይ፣ ብዝሓለፍና ክንሓልፍ ከለና ኣምላኽ እሙን እዩ። ሎሚ እናፈራህኩም መጺኹም እንተ ደኣ ኮይንኩም ኣብ ሎማዓንቲ እግዚኣብሔር እሙን እዩ። ነገራት ውሒዝ ብልዕልና ከይሓልፍ ምእንቲ፣ ሒዝና ከይከይድ ምእንቲ እግዚኣብሔር እሙን እዩ። ፍርሃት ከይውሕጠና ምእንቲ፣ ሰይጣን ከይብለጸልና ምእንቲ እግዚኣብሔር እሙን እዩ። ስለዚ ድማ እንታይ ኢልዎ? ኣብ ጸጽባሕ ሓድሽ እዩ፣ እሙን ምዃንካ ኸዓ ዓብዪ ኢልዎ። እግዚኣብሔር ንኤርምያስ ከምዚ ኢልዎ ኣብ ምዕራፍ 29 ቁጽሪ 11 እንታይ ኢልዎ? ኣነ ዝሓስበሎም ዘለኹ ሓሳብ ሓሳብ ሰናይ ኢሉ። መፈጸምታን ተስፋን ክህቦምሲ ሓሳብ ሰናይ እምበር ሓሳብ ክፉእ ኣይኮነን ኢልዎም። ደሓር እንታይ ኢልዎም? ኣብ 14 ካብቲ ዝማረኩሎም ቦታ ምስ ወሰድክዎም ከዓ ናብኡ ክመልሶም እየ ኢሉ። ኤርምያስ እምበኣር እሙን ምዃንካ ዓብዪ እዩ ክብል ከሎ እግዚኣብሔር ናይ ቀደም ታሪኹ ይፈልጦ እዩ። እግዚኣብሔር ተዛሪቡ ቃሉ ዝወድቕ ኣምላኽ ኣይኮነን። ካብቲ እግዚኣብሔር ንቤት እስራኤል ተዛረበ ኩሉ ጽቡቕ ነገር ገለ እኳ ኣይወደቐን፣ ኩሉ ደኣ ተፈጸመ። እምበኣር እግዚኣብሔር እንታይ ዝብል ዘሎ? ኤርምያስ ክማረኹ ምዃኖም ርእይዎም፣ ካብቲ ምርኮ ከዓ ድሕሪ 70 ዓመት እግዚኣብሔር ክመልሶም ምዃኑ ርእዩ። ድሕሪ 70 ዓመት ክመልሶም ምዃኑ እግዚኣብሔር ርእዩ። ምናልባት 70 ዓመት ዝብል እግዚኣብሔር ንምንታይ እዩ 70 ዓመት እግዚኣብሔር ከርተት ኣቢልዎም? ገሊኦም ናይ ኣምላኽ ሰባት እንታይ ይብሉ መስለኩም? ደቂ እስራኤል ካብ ግብፂ ወፂኦም ናብ ከነኣን ምስ ኣተዉ እቲ እግዚኣብሔር ዝሃቦም ኪዳን ረሲዖሞ። እግዚኣብሔር እንታይ ኢልዎም ነይሩ? ኣነ ኣምላኽካ መንበሪኻ ኣምላኽ ኢሎም። ስለዚ እታ ሃገር ድሕሪ 7 ዓመት እንታይ ግበራ ኢልዎም ነይሩ? ዝክሩ ዶ ትኾኑ? ኣዕርፋ። ድሕሪ 7 ዓመት ኣዕርፋ ኢልዎም። 6 ዓመት ይዘርኡ እሞ ሻብዓይ ዓመት እንታይ ይገብሩ? ኣይዘርኡን እዮም፣ ይዕርፉ። ኣብቲ ኣክቹዋል ስራሕ ምስ መፁ ግን እዞም ሰባት እዚኣቶም ረሲዖሞ። እቲ እግዚኣብሔር ተዛረቦም፣ ደሓን እግዚኣብሔር ይርድኦ እዩ፣ ማሕረስ ከዓ ኣድልየና እንዳበሉ 7 ዓመት፣ 7 ዓመት ን490 ዓመት ዝኣክል ሻብዓይ ዓመት ከይዕረፉ እቲ እግዚኣብሔር ዝሃቦም ኪዳን ስለ ዝሓለፍዎ 490 ዓመት ዝኣክል ምስ ከዱ፣ ሕጂ ደቂ እስራኤል ናብ ግብፂ መዓስ እዮም ተመሊሶም? ካብ ግብፂ ወፂኦም ናብ ባቢሎን መዓስ ከይዶም መስለኩም? ድሕሪ 490 ዓመት እዮም ንባቢሎን ከይዶም። ስለዚ እግዚኣብሔር እንታይ ገይሩ ኢሎሞ? ሕሳብ ተወራሪዱ። ምኽንያቱ ካብ 490 ዓመት እተን ዓመት ዓመት ምስ ደመረንሲ 70 ዓመት እየን። ስለዚ እምበኣር እተን 70 ዓመት ክትዕርፍዎን ዝግባኣኩም ስለ ዝተሓላለፍኩምን 70 ዓመት ኣብ ባቢሎን ክትገብሩ ኢኹም። እታ መሬት 70 ዓመት ሽዑ ናብ ሃገርኩም ክመልሰኩም እየ ኢልዎም። ታውራ ዘድልየኒ ግን ኣሕዋተይ፣ እግዚኣብሔር 70 ዓመት ምስ ኣኸለ ከምቲ ቃሉ፣ ከምቲ ተዛረቦ፣ ከምቲ ኣቐዲሙ። ስለዚ ድማ እዩ ኤርምያስ እንታይ ኢሉ? እሙን ምዃንካ ዓብዪ እዩ። ጥራሽ ዘይጠፋና ጸጋ እግዚኣብሔር እዩ። ኣብ ጸጽባ ሓድሽ እዩ። እሙን ምዃንካ እግዚኣብሔር ተዛረብካዮ ከም ትገብሮ፣ ክገብሮ እየ ዝበልካዮ ከም ትገብሮ እሙን ስለ ዝኾንካ ዓብዪ እዩ ኢልዎ። እግዚኣብሔር ድሕሪ 70 ዓመት ክመልሶም እዩ ኢሉ። እዞም ህዝቢ እዚኦም ን70 ዓመት ዝኣክል ጠፊኦም ዝነበሩ ድሕሪ 70 ዓመት ተዋጊኦም ኣይኮኑን ተመሊሶም። ድሕሪ 70 ዓመት ብጅግንነቶም ኣይኮኑን ተመሊሶም። ድሕሪ 70 ዓመት ካልእ ተዋጊኡ ኣይኮነን ሓራ ኣውፂእዎም። ድሕሪ 70 ዓመት ተጣበብዎ ጥበባት ኣይኮኑን ኣውፂእዎም። ድሕሪ 70 ዓመት ቂሮስ ዝበሃል ንጉስ ምስ መፀ እግዚኣብሔር ኣብ ልቡ ደሪኽዎ። እግዚኣብሔር ኣምላኽ ሰማይ ደረኸኒ ኢሉ ንህዝቡ ናብ ሃገሩ ክምለስ፣ ኣብኡ ድማ መቕደሱ ክሰርሕ፣ ኣብኡ ክነብር ይእዝዝ ኣለኹ፣ ዘድልዮ ኩሉ ሃብዎ ኢሉ ድማ እንደገና ናብ ሃገሮም መሊስዎም። እግዚኣብሔር እሙን እዩ ኣሕዋተይ። እግዚኣብሔር ዝርስዕ ኣምላኽ ኣይኮነን። እግዚኣብሔር ዘይክእሎ ነገር እዩ። እግዚኣብሔር ምናልባት ሎማዓንቲ ንሓልፎ ዘለና፣ ትሓልፍዎ ዘለኹም ዘይከኣል ኮይኑ ክስምዓኩም ይኽእል እዩ። እዚ ዘለኽዎ ኩነታት ኣነሲ ማንም ሰብ ኣይክእሎን እዩ። እዚ ኣነ ዝሓልፎ ዘለኹ ወላ እግዚኣብሔር ንክሕግዘኒ ዝኽእል ኣይመስለንን ኢልኩም ትሓስብዎ ነገር ይህሉ ይኸውን እዩ። ገሊኡ ኣዝዩ ከቢድኩም መልሲ ዝሰኣንኩምሉ ይህልወኩም እዩ። ሓደ ነገር ክነግረኩም ኣሕዋተይ ኣሓተይ፣ እግዚኣብሔር እሙን እዩ። ታሪኽኩም ክልውጥ፣ ምርኮኹም ክምልስ እግዚኣብሔር እሙን እዩ። እዚ ዘይልወጥ ኣምላኽ እምበኣር ኢዮብ ከምዚ ኢልዎ ኣሕዋተይ፣ ካብ ትእዛዝ ከናፍሩ ኣይዘንበልኩን፣ ካብ መዝገበይ ኣብሊፀ ንቓል ኣፉ ሓለኽዎ። ግናኸ ናቱ ሓሳብ ሓደ እዩ። መን ከይኽልክሎ? ነፍሱ ትደልዮ እዩ ዝገብር። ኣሕዋተይ፣ እግዚኣብሔር ኣይልወጥ። እግዚኣብሔር ኩነታት ኣይልውጦ፣ ሓሳቡ ኣይልወጥ። ነገሩ እግዚኣብሔር ንሱ ካብ ዘለኣለም ንዘለኣለም ኣብ ቦትኡ ኣሎ። ሓሳቡ ሓደ እዩ። እንታይ ማለት ይመስለኩም ኣሕዋተይ? እሙን እዩ፣ ኣይልወጥን እዩ። ክገብሮ እየ ንዝበሎ ይገብሮ፣ ክልውጦ እየ ንዝበሎ ይልውጦ፣ ክመልሶ እየ ንዝበሎ ይመልሶ፣ ክማርኾ እየ ንዝበሎ ይማርኾ፣ ክገዝኦ እየ ንዝበሎ ይገዝኦ። ቅዱሳን፣ ሎሚ ሓሳቡ ዝተለወጠ ኮይኑ ክስማዓኩም ይኽእል እዩ። እግዚኣብሔር ግን ዝለዋወጠ ሓሳብ የብሉን። እግዚኣብሔር ኩነታትና ዳ ይለዋወጣል እምበር እግዚኣብሔር ኣይተለወጠን። ዓለም ዳ ትልወጥ ኣላ እምበር እግዚኣብሔር ኣይተለወጠን። ማዕበል ዳ ኣበርቲዑ እምበር እግዚኣብሔር ኣይተለወጠን። ስለዚ መጽሓፍ ቅዱስ እንታይ ኢልዎ ያዕቆብ? ጽቡቕ ውህበትን ምሉእ ውህበትን ካብ ላዕሊ እዩ ምስ በለ፣ ካብቲ ለውጢ ወይስ ምምልላስ ጽላሎት ዘይብሉ እግዚኣብሔር ኣይተለወጠን። እሙን እዩ ኣሕዋተይ፣ እግዚኣብሔር እሙን እዩ። እዚኣ ሒዝኩም ክትከዱ ኣለኹ። ኩነታትኩም ብዘየገድስ እግዚኣብሔር እሙን እዩ፣ ኣይተለወጠን ድማ። ትማልን ሎምን ንዘለዓለምን የሱስ ክርስቶስ ንሱ እዩ። ናይ ዕብራውያን ጸሓፊ እንታይ ኢልዎ እግዚኣብሔር ድማ? ጎይታይ፣ ንስኻ ካብ ቀደም ንምድሪ ሰረትካያ፣ ሰማያት እውን ግብሪ ኣእዳውካ እዮም። እዚኣቶም ክጠፍኡ እዮም፣ ንስኻ ግና ትነብር። ኩሉ እውን ከም ክዳን ክበሊ እዩ፣ ከም ዓለማ ድማ ክትጥቕልሎ ኢኻ፣ ክልወጥ እውን እዩ። ንስኻ ግና ከም ቀደም ኢኻ፣ ዓመታትካ እውን ኣይክውዳእን እየን ይብል እግዚኣብሔር ይብል። ንስኻ ግና ከም ቀደምካ ኢኻ። ኣሕዋተይ፣ እቲ ዝጽዋዓኩም ዘሎ እሙን እዩ፣ ንሱ እውን ክገብሮ ኢልዎም ሰብ ተሰሎንቄ። ቅዱሳን፣ ሓንቲ ሓሳብ ሂበ ክሰደኩም። የሱስ ክርስቶስ ትማልን ሎምን ንዘለኣለም ንሱ እዩ። የሱስ ክርስቶስ ኣይተለወጠን። የሱስ ክርስቶስ ኩነታት ኣይልውጦን እዩ። ዓለም ክትልወጥ ከላ፣ ዌዘር ክቕየር ከሎ ኣብዛ ዓዲ ከም ትፈልጥዎ፣ ፀሓይ ክትመፅእ ከላ ኩሉ ሰብ ፍሽኽ ፍሽኽ ይብል። ናይስ ዌዘር ኢሎም ፍሽኽ ይብሉኻ። ቁሪ ክመፅእ ከሎ ከዓ ከም ትፈልጥዎ፣ ቁሪ እንድሕር ኮይኑ ኩሉ ሰብ ከዓ ይፅወግ። ሕጂ ምስ ዌዘር ፀሓይ ተመፅያ ይስሕቕ፣ ስራሕ ክርከብ ከሎ ይስሕቕ፣ እንጌራ ክርከብ ከሎ ይስሕቕ፣ ክስኣን ከሎ ከዓ ይውጠርን ይኹርን። ሰብ ምስ ኩነታት እዩ ዝለዋወጥ። ሓደ ግን ኣሎ ዘይልወጥ። እሙን ዓርክኻ ክትገብሮ ትኽእል፣ እሙን ዓርክኻ ክትገብሮ ትኽእል። ግዜ ይልውጦ፣ ዌዘር ኣይቅይሮ፣ ሃገር ኣይቅይሮ፣ ሃብቲ ኣይቅይሮ፣ ኩነታት፣ ኩሉ ግዜ ካብ ዘለኣለም ንዘለኣለም ንሱ እዩ። ንጎይታ እስኪ ክብሪ ሃብዎ። ካብ ዘለናዮ ክብሪ ተሲእና ንጎይታ ክብሪ ክንቦ ኢና። እግዚኣብሔር ይባርኩም። ካብ ዘለናዮ ተሲእና ንጎይታ ከነመስግን ኢና። እግዚኣብሔር ይባርኩም። ክብሪ ንኣምላኽ ይኹን። ሃሌሉያ። ጎይታ ተመስገን፣ እሙን ስለ ዝኾንካ። ብዝሓለፍና እንተሓለፍና እሙን ስለ ዝኾንካ ተመስገን። ንዓኻ ጸልማት እኳ ስለ ዘይጽልምተካ ተመስገን።